Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. قوام أمرار مأخذ ستاف سراوي تجراي مأتوي سراوي تجراي نهزم تجراي كسرتو جنوسايد أو ورار نزفت أمو لفنتاويان حيلتات بمستنكراوي جبننتو مكيتو حيلتات انتت تيز والعو زراعون عناون كوينات جميروم كم زي ودو ترديو بتكبار تماهيروم تجديدهم سممع بريتوريا كفر مزجبرة نايمة حيلي نحنا ما أخذ ستاف زغنا عبالات سراوي التجرايون عبتي استغايدنا يهلون ناتقادلو أو كلهم زكايدنا يمعودة قتمات ناي سراويتنا عند حقوقنا حقوق صلاتنا الناس برنا كسابتا موداتا وعلي بريتوريا استفرمت اللعلت دمقات عوتات من مزقاب أكالتي ورقاوي تاريخ جيغنا سراوي التجراي كوينا مسينا عينا دحرس من بريتوريا ون انتغنا حزب تجراين سراويتون سممعنات بريتوريا بسقا تقبلهم سلام كسفن ناي حق العلنا خنقس إلون علامة مختنا عبشتو خبصح يقبر بزنبره استحالالته تعقس خازود بوليتيكا وقالسي يمانس اقام خيت لقعنا ببيغزيو زقاطمنا حدنت حزبنا سراويتنا ناي مبتان شرحتاتن محرخاتاتن بصنعاتنا بدهنا استوهابنا حزباون منغستاون تلخو بقنعنا بتاماننتن نافصمنا زمصانا اكال سراويت تግራይ ኢና እዚ ከምዚና ሃሎ ግን ኣብ ዝቀረባ ግዜ ውሕዳት ኣባላት ሰራዊት ትግራይ ፍትሓዊ ናይ ጥቅማ ጥቅሚ ከበረልና ሕቶ በመልዓል ኣግባብነት ዝጎደሎ ዘይኑር ሰልፊ ተፈጺሙ እዩ ዝተገበረ ሰልፊ መንገድታት ዓጺኻ ናይ ዝተፈላለዩ ክፋላት ሕብረተሰብና ምንቅስቃስ ብዝተኣጓጉል ዝተፈጸመ ስለ ዝኾነ ኣብ ልዕሊ ህዝብና ንዘሎ ከቢድ ማሕበራዊ ፀገም ዘተሓላልፍ توساخ إيكونومياون مورالون هاسيا زبصحة تجباري برجت سراويتنا زرعلهم حتتات أما حبراوي نابرو زلوس أجمات يفتحلنا زبلت راح زي كونس وعلي بريتوريا بزي مفصامو أبزبنا زقات زلو كل مرياوس أجمات يبقعوا تمزابلتنا نعم مربتهم يملسوا لا علاو جزءاتنا يكبر زور حسابات زلوه قنعن فتحاون حتى سلازغنون نايتم سلفي زوصو بصوت حتو طرح زيكونه ناي سلفي زغبرون زي غبرون طقلالا ناي سراويتنا ناي كلهنا حتو اتسحتت متحدادر دنبنا زتحسه نخبر حزبنا بزي متن اكوادا اسن حزبي بزغود اغباب مفصامو يو كدغم زي بلو زي حقاو تغبار زغورو بانصارو استفصم سعود تكايدا كم بغست تقيمم نسراوي تجراي تبتن انببل حتوتات خان مملاس ناب عمص تسغاغر كابزل خالو هادو طفيخا ويم طليمخا ناب عفار حلف نابلو بالحمه ختنا نزخونه سراوي تجراي كبتنو ليتن قسرن حاتوتو نزبلو صلاتن تلااختن زي جبت تسفحيزم خبرو عم حمم كوقعو صرنا نزغبرو زمته مچو بايتاز فطرن توريو خوينو حاليفولو ስለዝኾነ ኣብ ዝዋናዊ ኣጀንዳ ማለት እውን ኣብ ህሉ ፖለቲካዊ ኩነታት ሰራዊትና ዝተራእየ ተርእዮን መበገስታቱን ንንውሕ ዝበለ እዋን መጽናዕቲ ዝተገበረሎም ፍትሓዊ ተጠቃምነት ሰራዊት ትግራይ ንምርግጋጽ ብካቢኔ ግዚያዊ ምሕዳር ትግራይ ዝጸደቁ ደንብን ተግባራዊ ዝግበረሎም ኣሰራርሓታትን ንምርኣይ ኣብ ዝተዳለወ መድረኽ ዘቲና ኣለና ካብ ዘካየድናዮ ዓሚቕ ዘተተበጊስና ድማ ነቲ ንጠቕላላ ሰራዊትና ዘይውክልን نحجدن بنا زت حسن نوري استفصملو توريو بعمقوت جمجمنا نخرم عملو مردا بمبزح بعال شدشته نطفتات ناي قوا مجلسي او صينا لنا حاده اتي بغلغله هرتات اب استفلالي بوتاتات زقرب زنبره كبرن مسلن تغادا لا يكبر زبل چرحو قنعون ناي كلهنان ملا سراويتنا نفتحو حتو مخانو نلعل خلت عملت جميرو اندان تكواله لزمصه اونتاو ملس سيينو زصنحن تغادا لاي تسفا قريصو كبتاتن زغبر زنبر حدغኛ አካይዳ መሆኑ እና ገለጽና አብዚ ሕዚ ወን ዝጸንሐ ካይዳ ታሪሙ ዘይትግበሩ መስዋዕታት ምእታውን ጠጠው ቢሉ ካቢኔ ግዚያው ምሕዳር ትግራይ እሕሊፍዎም ዘሎ ውሳነታት እና ደገፍና ብህጹጽ ኣብ ተግባር ኩዕሉ ንጽውዕ
ክልተ ውስናት አባላት ሰራዊትና ዝገበር ወሰልፊ ሕገ ደንብና ዝተሓሰ ዕጡቕ ሓይሊ ክገብሮ ዘይግባእን ንህዝብና ናብ ከቢድ ሓደጋ ዘቃልዕን ሓደገኛ ተሪኦ ስለ ዝኾነ ንሕና ኣመራርሓ ማእኸል ስታፍ ሰራዊት ትግራይ ከምንኩንኖን ከምዚ ዝበለ ቀይሕ መስመር ዝሓለፈ መነወር ተግባር በኣና ይኹን ብካልኦት ኣካላት ከይድገም ብፅንዓት ከምንቃለስ ንህዝብና ቃል ንኣቱ። ሰለስተ ንሕና ማእኸል ስታፍ ሰራዊት ትግራይ ክሳብ ሕዚ ዕላማታት ምኸተ ህዝብና ሽቱ ክወቅዕ ላዕላዊ ግዝኣትና ክኽበርን ሓሳረ መከርኡ ዝበልዕ ዘሎ ተመዛበላይ ህዝብና ናብ መረበቱ ንክምለስን ከምኡውን ኣብ ምንጋጋ ፀላእትና ኣትዩ ዝፀንስ ዘሎ ህዝብና ሓራ ንምውፃእ ዓሊሙ ዝግበር ዘሎ ሰላማዊ ፖለቲካዊ ቃልሲ ውፅኢታዊ ይኸውን ኣሎ ኢልና ኣይንኣምንን። ስለ ዝኾነ ክሳብ ሕጂ ዝባኸነ ግዜ ዘይግቡእ ምዃኑ እናነቐፍና ካብ ሕጂ ንድሓር ስምምዕነት ፕሪቶርያ ተግባራዊ ብዘይምግባር ስቃይ ህዝብና ዘናውሕ ዝኾነ ይኹን ኣካል ከም ዘይንቕበልን ሕቶ ህዝብና ኣብ መዕለቢኡ ንምብፃሕ ካብ ዝግበር መኸንበቲ ቃልሲ ንምዕዋት ዝወሃበና ልኡኽ ብተኣማንነት ንምፍፃም ድልዋት ምዃንናን ቃል ንኣቱ። ኣርባዕተ ኣብ ድሕሪ ፍትሓዊ ሕቶ ሰራዊትና ተኸዊሎም ኣጀንዳ ተላእኽቲ ናይ ምፍፃም ልኡኽ ብምሓዝ ሓድነታዊ ርክብ ሰራዊትናን ወተሃደራዊ መራሕትናን ብምዝራክ ኣብ ሰራዊትና ናይ መራሕን ተመራሕን ስርዓት ንምጥፋእ ውሽጣዊ ሓድነትን ዝምድናን መላእ ሰራዊትና ንምድኻም ብሓፈሻ ሕግን ስርዓትን ኣፍሪስኻ ስቃይ ህዝብና ንምንዋሕ ዓሊሞም ይንቀሳቀሱ ንዘለዉ ኣካላት ብጥብቂ እናኾነና ብዝምልከቶም ኣካላት ናብ ሕጊ ቀሪቦም ተሓተቲ ክኾኑ ንፅውዕ። ካብዚ ብተወሳኺ ንእኩይ ትልምን ሽርሕን ፀላእትን ተላእኽትን ብዝለዓለ ትዕግስትን ጥበብን ንዘፈሸሉን ንዝኣለዩን መራሕትናን ኣባላት ሰራዊትናን ከምኡውን ነቲ ኩነታት ምእላይ ዕዙዝ ብፅሒት ዝተፃወተ መላእ ህዝብናን መራሕቲ ሃይማኖታትን ነድንቕ። ሓሙሽተ ንሕና ኣመራርሓ ማእኸል ስታፍ ሰራዊት ትግራይ ከም ምዃንና መጠን ናይ ሰራዊትና ፖለቲካዊ ወተሃደራውን ሎጂስቲካውን ድልውነት ንምጥንኻር ኣብ ዝፍፀሙ ተግባራት ካባና ዝድለ ኩሉ ከም እንገብር ቃል ንኣቱ። ሽዱሽተ ናይቲ ዘጋጠመ ስሕተት ተርእዮ ሰዓብን ናብ ዝለዓለ ደረጃ ከይሰጋገር ንምግባር ኣወንታዊ ተራ ዝተፃወትኩም ስሩዑን ዘይስሩዑን ሚድያታት ዘለና ናእዳን እናገለፅና ካብዚ ብተፃራሪ ነቲ ዝተፈፀመ ጥፍኣት ካብ ሚዛኑ ንላዕሊ እናጉላኹምን ነዳዲ እናርከፍከፍኩምን ጉድኣቱን ኣልታዊ ሰዓብኑን ንምውሳኽ ክትሰርሑ ፀናሕኩምን ዘለኹምን ድማ ረብሓ ህዝቢ ትግራይ ናብ ዘቅድም ቅኑዕ ኣንፈት ክትምለሱ ፃውዒት ነቕርብ። እዚ እንተዘይኮይኑ ግን ምስ ዝምልከቶም ኣካላት ኮይና ንትካልናን ብልሕጫፍ መኸተናን ንዝኾነ ሰራዊትና ንምክልኻል ሕጋዊ ተሓታትነት ንምስፋን ከም እንሰርሕ ነፍልጥ። ንመስርሕ ሰላም ቅድሚት ንሰርዕ ስቃይ ህዝብና ክናዋሕ ግን ኣይንፈቅድን። ዘለዓለማዊ ክብርን መጎስን ንስዋኣትና ኣመራርሓ ማእኸል ስታፍ ሰራዊት ትግራይ 13 ጥቅምቲ 2018 ዓ.ም መቐለ